ስመይ ሙሴ ነጋሽ ይበሃል። ኣነ ጋሻ ኣይኮንኩን። ወዲ ገዛ እየ፣ ቤተ ክርስቲያን እዩ እዚ። ምናልባት ብድሕረይ ዝመጻኹም ስለ ትህልዉ ግን ንዓኻትኩም ንምልላይ ሙሴ ነጋሽ ይበሃል። ኣብ ከተማ ሳን ዲየጎ እየ ዝቕመጥ። ኣብ ቤተልሔም ቤተ ክርስቲያን ናይ ኤርትራውያን ድማ ጓሳ ማሕበር ኮይነ እየ ዘገልግል። ስለዚ በዚ ቅንያት እዚ ክርእየኩም መጺአ ኣለኹ። እዚ ዕድል ተዋሂብኒ ድማ፣ ጸጋ ኣምላኽ ክንካፈል ኢና። እግዚኣብሔር ይመስገን። ክብሪ ንጎይታ ይኹን። ኣሜን። መጀመርያ ካብ በዓልቲ ቤተይ ፍሬታ ሰላምታ ሒዘልኩም መጺአ ኣለኹ። ሰላም ኢላትኩም ኣላ። ሰላምታ ተቐበሉ። ደቀይ እኳ ምሳይ መጺአን ኣለዋ። ትማል ምሸት ሓቢርና ኣብዚ ምሲና። ከምኡውን ካብታ ዘገልግላ ማሕበር፣ ቤተልሔም ቤተ ክርስቲያን ሰላምታ ሒዘልኩም መጺአ ኣለኹም። ሰላምታ ተቐበሉ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። እዚ ምስ በልኩ ብቐጥታ ናብ ቃል እግዚኣብሔር ክንከይድ ኢና። እግዚኣብሔር ኣምላኽ ዝተመስገነ ይኹን። ስለቲ ዝመጸና ቃል እስኪ ክንጽሊ ኢና። ኣብ ቅድሚ ኣምላኽ ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽ ዝተመስገነ ይኹን። እስኪ እግዚኣብሔር ክዛረበና፣ ቃሉ ክልእከልና። እስኪ ንጎይታ ተዛረበኒ ንበሎ። ተዛረበኒ ንበሎ። እግዚኣብሔር ዝዛረብ ኣምላኽ እዩ። እግዚኣብሔር ዝዛረብ ኣምላኽ እዩ። ሃሌሉያ። እግዚኣብሔር ሓንሳእን ክልተ ሳዕን ይዛረብ፣ ሰብ ግና ኣየቕልብን እዩ ይብለና ናይ እግዚኣብሔር ቃል። ኣብ ካልእ ጽሑፍ ከኣ ስልጣን ናይ ኣምላኽ ምዃኑ፣ ኣምላኽ ሓንሳእ ተዛረበ፣ ክልተ ሳዕ ሰማዕክዎ ድማ ይብል ናይ እግዚኣብሔር ቃል። እስኪ ከምቶም ክልተ ሳዕ ዝሰምዑ ክንከውን እግዚኣብሔር ኣምላኽ ዝተመስገነ ይኹን። ልብና ክኽፈት፣ ልቢ ሊድያ ክኸውን፣ ዝተነግረና ቃል ድማ 30፣ 60፣ 100 ክፈሪ። እስኪ ጎይታ እንታይ ትብለኒ ንበሎ በዚ ሰዓት እዚ። ሓንቲ ቃል ዝዛረበና ዘመንና ሙሉእ ከሳግረና ይኽእል እዩ። እግዚኣብሔር ኣምላኽ ዝተመስገነ ይኹን። ተዛረበኒ ንበሎ ንጎይታ። ሃሌሉያ። ሞትን ህይወትን ኣብ ስልጣን መልሓስ እዩ። እቲ ዘፍቅራ ኸኣ ፍሬኣ ክበልዕ እዩ። ሞትን ህይወትን ኣብ ስልጣን መልሓስ እዩ። እቲ ዘፍቅራ ኸኣ ፍሬኣ ክበልዕ እዩ። ንጸሊ። ቅዱስ እግዚኣብሔር ኣምላኽና ነመስግነካ ኣሎና፣ ስምካ ይባረኽ። ስለ ሰዓት ግዜ ተመስገን። ጎይታ የሱስ፣ ንዓና ክትብል ካብ ሰማይ ሰማያት ወሪድካ፣ ስጋ ለቢስካ፣ ኣብዚ ምድሪ ተወሊድካ፣ ተገሪፍካ፣ ተሰቒልካ፣ ሜትካ፣ ንጽድቅና ድማ ተሲእካ ኢኻ ጎይታ። ስለ ዝገበርካልና ኩሉ ውዕለት ነመስግነካ ኣሎና። ናይ ምህላውና ትርጉም እስኻ ዝገበርካዮ ነገር እዩ። ጽድቅና ንስኻ ኢኻ፣ ምድሓንና ንስኻ ኢኻ፣ ቅድስናና ንስኻ ኢኻ ጎይታ። እስኻ ተዘይትኸፍሎ እቲ ዋጋ ኣበይ ምሃለና? ነገር ግን ብናይ ዘለኣለም ፍቕሪ ስለ ዘፍቀርካና፣ ብምሕረት ስሒብካ፣ ኣብ ቤትካ ተኺልካ፣ ደው ኣቢልካና ኣለኻ እሞ፣ ስለዚ ጸጋ እዚ ነመስግነካ። ንግረም ኣሎና ጎይታ። ክብሪ ድማ ንበካ። ክብሪ ውሰድ ንስኻ። እጂ ድማ ጎይታ ኣብ ቃልካ ክትዛረበና፣ ናይ ቃልካ ደገ ክትከፍቶ እጽሊ ኣለኹ። ብነገር ኩሉ ተባረኽ። ብስም የሱስ። ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ሶሪ፣ ዓንቶይ ስለ ዝበልዎ እየ ሱቕ ኢለ፣ እንታይ ዝበሃል ገይረ ሓሊፈዮ። ግን ኣነ ድማ እዛ ዕድል ስለ ተዋህበኒ፣ በዚ ኣጋጣሚ እዚ ክብል፣ ሜሪ ክሪስማስ ክብለኩም ፈቱ ንኹላትኩም። ናይዚ ኩሉ ህይወትና፣ ኣገልግሎትና፣ ናይ ኩሉ ምስጢር ጎይታ የሱስ ክርስቶስ ናብዚ ምድሪ ምምጽኡ፣ ካብ ድንግል ማርያም ስጋ ለቢሱ ሰብ ኮይኑ ምውላዱ እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ በዚ ባህ ክብለና ይግብኦ። እግዚኣብሔር ኣምላኽ ዝተመስገነ ይኹን። ኣሜን። ክብሪ ንጎይታ ይኹን። ብምብላዕ ምስታይ ዘይኮነ ንዑ ብምዝካር ኢና ነብዕሎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ሜሪ ክሪስማስ፣ ርሑስ ልደት ጎይታናን መድሓኒናን ኢየሱስ ክርስቶስ። ክብሪ ንጎይታ ይኹን። ኣብ ጸሎት መንፈስ ከለና ዘንበብክዎ፣ ኣብ ጸሎት መንፈስ ከለና ዘንበብክዎ ምሳሌ 18 ቁጽሪ 21 እየ ኣንቢበ። ምሳሌ 18 ቁጽሪ 21 እየ ኣንቢበ። መጽሓፍ ቅዱስ ዝሓዝና ምሳሌ 18 ቁጽሪ 21 ኩላትና ክንግንጽል ኢና እሞ ሓቢርና ደጊምና ከነንብቦ ኢና። እግዚኣብሔር ኣምላኽ ዝተመስገነ ይኹን። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሬኣ ክበልዕ እዩ። ናይ ሎማዓንቲ ኣርእስትና ጎይታ ኣብ ልበይ ዘምጾ እዚ ርእስቲ እዚ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣንደበትካ ምሕላው ዝብል እዩ። እግዚኣብሔር ኣምላኽ ዝተመስገነ ይኹን። እንታይ ኢለ? እንታይ ኢለ? ኣንደበትካ ምሕላው። ኣንደበት እንታይ ማለት እዩ? ኣንደበት እንታይ ማለት እዩ? ዘረባኻ ምሕላው። እስኪ ከምኡ በልዎ ነጥቓኹም፣ ኣንደበትካ ሓልው በልዎ። ዘረባኻ ሓልዎ በልዎ። ክብሪ ንጎይታ ይኹን። ሎማዓንቲ እምበኣር መንፈስ ቅዱስ ብዛዕባ እዚ ቃል እዚ ክምህረና እዩ። እግዚኣብሔር ኣምላኽ ዝተመስገነ ይኹን። ንግበር እንዳበልኩ ክምህር እየ። ኣነ እውን መንፈስ ቅዱስ ስለ ዝምህረና ሓቢረ እንዳመሃርኩ ተማሃራይ ክኸውን እየ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ኣንደበትካ ምሕላው። ኣብዚ ቦታ ምሳሌ 18 ቁጽሪ 21 ክንርኢ ከለና ናይ ምሳሌ ጸሓፊ እንታይ ኢሉ ኣሎ? ሞትን ህይወትንሲ ኣብ ምንታይ ኣሎ ኢሉ? ኣብ ገዳም ኣይኮነን ዘሎ፣ ወይ ሩባ ሰጊርካ ገለ ትኸዶ፣ ወይ ድማ የሩሳሌም ትኸዶ ገለ ገለ ኣይኮነን ዘሎ፣ ወይ ኣብ ዓለም ኬድካ ገለ ኣይኮነን ዘሎ። ኣብ ምንታይ ዘሎ ይብል ኣሎ? ኣብ መልሓስ እዩ ዘሎ። ኣብዛ መልሓስ፣ ኣብዛ ኣንደበት እዚ ሲ ክልተ ነገር ኣሎ ይብል ኣሎ። ሞት ኣሎ፣ ህይወት ድማ ኣሎ። ስለዚ ስልጣን ናይ ሞትን ህይወትን፣ ኣብ ህይወትና ሞትን ህይወትን ንክኸውን፣ ኣብ ናብራና፣ ኣብ ኣገልግሎትና፣ ኣብ ሓዳርና፣ ኣብ ምድርና፣ ኣብ ኩሉ ነገርና ሞትን ህይወትን፣ መጽሓፍ ቅዱስ ከምኡ ይብል፣ ሓቂ ኣይኮነን? ሞትን ህይወትን ተዳልይልካ ኣሎ፣ ግን ህይወት ሕረ ይብል። እግዚኣብሔር ኣምላኽ ዝተመስገነ ይኹን፣ ክብሪ ንጎይታ ይኹን። ስለዚ ካብ ምንታይ እዩ ዝጅምር? ኣብ ምንታይ እዩ ዘሎ? ኣብ ምንታይ እዩ መንቀሊኡ እንድሕር ዳ ኢልና፣ ኣብ መልሓስ እዩ ዘሎ፣ ኣብ ኣንደበት እዩ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ኣብ ህይወትና ንዝመጽእ ኩሉ ህይወት ዝለብስ፣ ህይወት ዝኸውን ነገር፣ ሞት ዝኸውን ነገር፣ ኣብ ኩሉ ነገራትና ኣብ ምንታይ እዩ ዘሎ? ኣብ ስልጣን መልሓስ እዩ ዘሎ ኢሉ። እግዚኣብሔር ኣምላኽ ዝተመስገነ ይኹን፣ ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ስለዚ ካብ ኣንደበትና ሞት ይወፅእ፣ ካብ ኣንደበትና ድማ ህይወት ይወፅእ። ካብ ኣንደበትና ንሰባት ንበረኸት ወይ ድማ ንህይወት ምኽንያት ንኸውን፣ ብኣንደበትና ንሰባት ንሞት ምኽንያት ድማ ክንከውን ንኽእል ኢና ማለት እዩ። እግዚኣብሔር ኣምላኽ ዝተመስገነ። ስለዚ ኣብ ኣንደበትና ሓይሊ ኣሎ። ኣብ ኣንደበት ሓይሊ ኣሎ። መጽሓፍ ቅዱስ ክዛረብ ከሎ ዓለምን ምልኣታን ኩሉ ዝተፈጥረ ብምንታይ እዩ ይብለና? ብምዝራብ ቃል እዩ ይብለና። እግዚኣብሔር ኣምላኽ ዝተመስገነ ይኹን። ቃል ሓይሊ ኣለዎ። ኣብቲ መንፈሳዊ ዓለም ነገር ኩሉ ዝኸውን ብምዝራብ እዩ። ብምዝራብ እዩ። ብዘይ ምዝራብ ወላ ሓንቲ ነገር ዝኸውን ነገር የለን። እግዚኣብሔር ሰማይን ምድርን ክፈጥር ከሎ ሱቕ ኢሉ ብሓሳቡ ሰማይ ይኹን ኢሉ ስለ ዝሓሰበ ጥራሕ ኣይኮነን ሰማይ ኮይኑ። ነቲ ክገብሮ ዝደለየ ተዛሪብዎ እዩ። ሃሌሉያ። ሰማይ ይኹን በለ ይብለና። በለ። ሰማይ ድማ ኾነ። ምድሪ ይኹን በለ ይብለና። ምድሪ ድማ ኾነ። ብርሃን ይኹን በለ ይብለና። ብርሃን ድማ ኮነ ይብለና። እግዚኣብሔር ኣምላኽ ዝተመስገነ ይኹን። ብምዝራብ እዩ። ምድሓንና እንድሕር ደኣ ርኢኹም፣ ክርስቶስ የሱስ ወዲእዎ እዩ። ምንም ዝገበርናዮ ነገር የለን። እቲ ዝገበሮ ናይ ምድሓን ዝኸፈሎ ዋጋ ክንድሕን፣ ዳግም ክንውለድ፣ መንግስቲ ኣምላኽ ክንኣቱ፣ ምድሓንና ብምንታይ እንድሕር ደኣ ኢልና፣ ብምዝራብ እዩ። ብዘይ ምዝራብ ኣይከውንን እዩ። ብልብኻ ስለ ዝኣመንካ ኣኺሉ ማለት ኣይኮነን። መጽሓፍ ቅዱስ ይብለና፣ ሰብ ብልቡ ኣሚኑ እንታይ ይኸውን ይብለና? ይጸድቕ ይብለና። ብኣፍካ እንተተኣሚንካ፣ ተተዛሪብካ፣ ኮንፈስ ተጌርካ ድማ እንታይ ትኸውን ይብለና? ይድሕን ይብለና። ነቲ ዝኣመንካዮ እንታይ ክትገብሮ ኣለካ? ክትዛረቦ ኣለካ። ምስ ተዛረብካዮ ኣብቲ መንፈሳዊ ዓለም ዝጸድቕ እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ብዘይ ምዝራብ ክንድሕን ኣይንኽእል ኢና። ብምዝራብ እዩ፣ ኮንፈስ ብምግባር እዩ። ናይ ምዝራብ ናይ ኣንደበት ሓይሊ። ክብሪ ንጎይታ ይኹን። ስለዚ ዋላ ብሉይ ኪዳን እንድሕር ደኣ ርኢናዮም እስራኤላውያን፣ እስራኤል ይበል እናበሉ ነቲ በረኸት ኣምላኽ የዛርብዎም ወይ ድማ ይመርሕዎም ነይሮም። እግዚኣብሔር ኣምላኽ ዝተመስገነ ይኹን። ኮንፈስ ክገብርዎ፣ ክዛረብዎ እግዚኣብሔር ኣምላኽ ዝተመስገነ ይኹን። ዳዊት ይመስለኒ እንታይ ኢሉ ኣሎ? ኣመንኩ፣ ስለዚ ድማ ሱቕ በልኩ። ኣመንኩ፣ ስለዚ ድማ ኣስተንተንኩ። ኣመንኩ፣ ስለዚ ድማ እምነት ብዘይ ምዝራብ ኣይሰርሕን እዩ። ስለዚ ኢና ንጽሊ፣ ስለዚ ኢና ስለ ዘይለመንኩምሲ ኣይረኸብኩምን ይብለና። ስለ ዘይጸለኹም፣ ስለ ዘይተዛረብኩም። ኣመንኩ፣ ስለዚ ድማ ተዛረብኩ። ጳውሎስ ነዛ ኮት ወሲዱ እንታይ ኢሉ ኣሎ? ከምቲ ኣመንኩ፣ ስለዚ ድማ ተዛረብኩ ዝብል ጽሑፍ ዘሎ። ስለዚ ንሕና እውን ንኣምን። ስለዚ እውን እንታይ ንገብር ኣለና? ሱቕ ንብል ኣለና፣ ንሓስብ ኣለና፣ ነስተንትን ኣለና፣ ንዛረብ ኣለና። እግዚኣብሔር ኣምላኽ ዝተመስገነ። ኣመንኩ፣ ስለዚ ተዛረብኩ። ካብቲ ቃል ወሲዱ ከምቲ ኣመንኩ፣ ስለዚ ድማ ተዛረብኩ ዝብል ጽሑፍ ዘሎ፣ ንሕና እውን ንኣምን፣ ስለዚ እውን ንዛረብ ኣለና ኢሉ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ። ስለዚ ነገራት ኩሉ ዝኸውን ብምዝራብ፣ ኣብ መንፈሳዊ ዓለም ፕሪንሲፕል እዩ፣ ብምዝራብ እዩ ነገር ኩሉ ዝኸውን። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ድማ ካብ ዝፈጠሮ ኩሉ ፍጥረት ቃል ዝሃቦ ንመን እዩ እንድሕር ዳ ኢልና፣ ንወዲ ሰብ እዩ። እግዚኣብሔር ኣምላኽ ዝተመስገነ። ንሰብ እዩ ሂብዎ፣ ንዓይን ንዓኻትኩምን። እግዚኣብሔር ኣምላኽ ዝተመስገነ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ስለዚ ይብል ኣሎ እዚ ናይ ምሳሌ ጸሓፊ፣ ሞትን ህይወትን ሲ ኣብ ምንታይ ዘሎ? ኣብ ስልጣን መልሓስ እዩ። ቀጺሉ ሽዑ እንታይ ኢሉ? እቲ ዘፍቅራ ኢሉ ኣሎ። ንመን ዘፍቅራ? ኣንደበቱ ዘፍቅራ፣ ኣንደበቱ ዝሕልዋ፣ ኣንደበቱ ዝጥንቀቐላ ፍሬኣ ክበልዕ እዩ። እቲ ዘፍቅራ ድማ ፍሬኣ ክበልዕ ይብለና ናይ እግዚኣብሔር ቃል። እግዚኣብሔር ኣምላኽ ዝተመስገነ። ኣይትረስዑ፣ ኣርእስቲ ትምህርትና እንታይ እዩ ዘሎ? ኣንደበትካ ምሕላው ዝብል እዩ። እግዚኣብሔር ኣምላኽ ዝተመስገነ ይኹን። ክልተ ነገር ንርኢ ኣብዚ። ሞትን ህይወትን ኣብዚ ኣንደበት ከም ዘሎ፣ ስልጣን ከም ዘለዎ። ካልኣይ ነገር ድማ እቲ ዘፍቅራ ይብል ኣሎ። እቲ ዝሕልዋ፣ ኣንደበቱ ዝሕሉ ማለት እዩ። እግዚኣብሔር ኣምላኽ ዝተመስገነ። ፍሬኣ ክበልዕ ይብለና። ስለዚ ኣንደበት ምሕላው የድልዮ እዩ ማለት እዩ። እግዚኣብሔር ኣምላኽ ዝተመስገነ። እስኪ ከም በሎ ነጣኹም ደሎ ምሕላው የድልዮ እዩ። ኣንደበትካ ሓልዎ። ኣንደበት ምሕላው የድልዮ እዩ በልዎ። ኣሕዋቴ፣ ኣንደበት ምሕላው የድልዮ እዩ። መን እዩ ዝሕልዎ ድማ እንድሕር ዳ ኢልና፣ ኣነ፣ ንስኻ፣ ንስኺ። ዝመጽእ ሓሳባት ስቕ ኢልና ንዛረቦ ማለት ኣይኮነን። ኩሉ ግዜ እቲ ውግእ ኣብ ምንታይ እዩ ዘሎ እንድሕር ዳ ኢልና፣ ኣብ ነፍሲ፣ ኣብ ሓሳብ፣ ኣብ ኣእምሮ እዩ። ኩሉ ግዜ 24/7። ሎሚ ብዙሕ ድምፅታት እዩ ዘሎ። ብዙሕ ዝስማዕ ነገር ኣሎ። ብዙሕ ነገራት ኣሎ። ብዙሕ ትሰምዖ ድምፅታት ኣሎ። ኩሉ ዝሰማዕካዮ፣ ኩሉ ሓሳብ ዝመፀልካ ትዛረቦ ማለት ኣይኮነን። ኣንደበት ምሕላው የድልዮ እዩ። ስለዚ ያዕቆብ ክዛረብ ከሎ እንታይ ኢሉ? ንምስማዕ እንታይ ኩን ኢሉ? ነፍሲ ወከፍ ኢሉ። ንምስማዕ እንታይ ይኹን? ቅልጡፍ። ንምዝራብ ደንጓይ፣ ንኹራ ድማ ደንጓይ ይኹን ኢልና። እግዚኣብሔር ይመስገን። ኣምላኽ ዋላ በቲ ኣፈጣጥራ እንድሕር ዳ ሪኹም ብዙሕ ክንሰምዕ ኢሉ ክልተ እዛን እዩ ገይርልና። ሒደት ክንዛረብ ኢሉ ከዓ ሓንቲ ኣፍ እዩ ገይርልና። ስለዚ መጽሓፍ ቅዱስ እቲ ፕሪንሲፕል ዝብለና ብዙሕ ስምዑ፣ ሒደት ተዛረቡ እዩ ዝብለና። ኣንደበትኩም ሓልዎ፣ ኩሉ ዝሰማዕኩሞ ተዛረብዎ ማለት ኣይኮነን። ኣፈክት ይገብረካ እዩ። ህይወትካ፣ ህይወትኪ፣ ናብራኻ፣ ናብራኺ፣ ሓዳርካ፣ ሓዳርኪ፣ ኣገልግሎትካ፣ ሃገርካ፣ ምድርኻ፣ ኩሉ ነገርካ። ምኽንያቱ ቃል ዘርኢ እዩ። ገላትያ ከምኡ ኢሉ ኣሎ፣ ኣምላኽ ኣይዕሾን ኢሉ። ሰብ ነቲ ዝዘርኦ እንታይ ክገብሮ እዩ? ክዓጽዶ እዩ። ብዙሕ ግዜ ሽግርና ካልእ ኣይኮነን እኮ። ብዙሕ ግዜ ኬድና ኬድና ናብ ምንጪ እንድሕር ደኣ ኬድና እንታይ እዩ ሽግርና እንድሕር ደኣ ኢልና ኣንደበትና ዘይምሕላውና እዩ። ኣንደበትና ዘይምሕላውና እዩ። ሎሚ ዘለናዮ ዘመን ናይ ሶሻል ሚድያ ዘመን እዩ። ንኹሉ ፕላትፎርም ተዳልዩ ኣሎ። ኩሉ ፕላትፎርም ኣሎ። ፌስቡክ ከፊቱ ድላዩ ክብል ይኽእል እዩ። ገለገለ ትሰምዖ ግርም እዩ ዝብለካ። ብዙሕ ዓጀውጀውጀውጀው። ዋ ኣብ ኣመንቲ እየ ዝብል ዘለኹ። ግደፍዎ፣ ካብቶም ካብ ክርስትና ቀፅሪ ወፃኢ ዘለዉ ይኮንኩን ዝብል ዘለኹ። ኣባና ኣብቶም መንፈስ ቅዱስ ዘለና፣ ኣብቶም ክርስቶስ ዝተቐበልና፣ ክንዲ ንክርስቶስ ንጥቀመሉ፣ ክንዲ ንወንጌል ንጥቀመሉ፣ ክንዲ ምድሓን ንነግረሉ፣ ክንዲ ወንጌል ነበስረሉ፣ ብዙሕ ዓጀውጀው እዩ ዘሎ፣ ብዙሕ ዘይጠቅም ዘረባታት እዩ ዘሎ። መጽሓፍ ቅዱስ ግን ይብለና ኣሎ፣ ንምስማዕ ቅልጡፍ፣ ንምዝራብ እንታይ ኩን ይብለና? ደንጓይ፣ ንኹራ ድማ ደንጓይ ይኹን ይብለና ናይ እግዚኣብሔር ቃል። እግዚኣብሔር ይመስገን። ስለዚ ኣንደበት ምሕላው የድልዮ እዩ። ብዘረባኻ ኢኻ ትጸድቕ ይብለና። ብዘረባኻ ኢኻ ኸ እንታይ ትኸውን? እትኹነን ይብለና። ማንም ኣይኮነን ዝኹንነካ፣ ማንም ኣይኮነን። ሞት እንድሕር ደኣ ዘሪእካ ሞት ክትዓጽድ ኢኻ። ህይወት እንድሕር ደኣ ዘሪእካ ድማ ህይወት ክትዓጽድ ኢኻ። ስለዚ ስልጣን ሞትን ህይወትን ኣብ ስልጣን መልሓስ እዩ ዘሎ። እግዚኣብሔር ኣምላኽ ዝተመስገነ። እቲ ዘፍቀራ ድማ ፍሬኣ ክበልዕ እግዚኣብሔር ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። በዚ ኣጋጣሚ እዚ ክርስቶስ የሱስ ዝተወልደሉ፣ ህይወቱ ዝሃበና፣ ንዓና ክብል ናብዚ ምድሪ ዝመጸሉ ግዜ እዚ እናሓሰብና፣ እስኪ ንሕና ድማ ንዕኡ እንኾኖ፣ ንዕኡ እንህቦ ነገር እስኪ እዚ ፕሮሚስ እዚ ንእቶ። ከናፍርና ክቕደስ፣ ኣንደበትና ክንሕሉ፣ ኣንደበትና ሲ ንዕኡ ጥራሕ ክዛረባ፣ ንኽብሩ ጥራሕ ክዛረባ፣ ዕቤቱ ጥራሕ ክዛረባ፣ ህይወት ጥራሕ ክዛረባ እግዚኣብሔር ኣምላኽ ዝተመስገነ ይኹን። ኣንደበትና ምሕላው የድልዮ። እግዚኣብሔር ኣምላኽ ዝተመስገነ። ዝመጸልካ ሱቕ ኢልካ ዝኾነ ነገር ኣይዝረብን እዩ። ሞትን ህይወትን ኣብ ልዕሊኡ ወይ ድማ ኣብኡ ኣብቲ ቃል ኣሎ። ስለዚ እቲ ንህይወት ዝኸውን ዘበለ ነገር ጥራሕ እንታይ ክንገብር? ክንዛረብ እዩ ዘለና። ክንሕልዎ ኣለና። ኣንደበትና፣ መልሓስና፣ ንዛረቦ ቃላት ክንሕልዎ ክንክእል ኣሎና። እግዚኣብሔር ኣምላኽ ዝተመስገነ ይኹን። መልእኽተይ ንሱ እዩ። እግዚኣብሔር ኣምላኽ ዝተመስገነ ይኹን። ያዕቆብ ክዛረብ ከሎ ኣብ ምዕራፍ 3 እንታይ ኢሎ? ብቑዕ ሰብኣይስ እንታይ ኢሎ? ብቑዕ ሰብኣይ እንታይ ኢሎ? ብዙሕ ቃል ኣምላኽ ዝፈልጥ፣ ብዙሕ ተረረረር ኣቢሉ ዝሰብኽ፣ ብዙሕ ተኣምራት ዝገብር፣ ብዙሕ ፈውሲ ዝገብር ኣይኮነን። ናይ ስብእና ብጽሕና ምልክት እንታይ እንድሕር ዳ ኢልና፣ ኣንደበቱ ወይ ድማ መልሓሱ እንታይ ክገብር ዝኽእል? ክሕሉ ዝኽእል። ንሱ እንታይ ኢሎ? ብቑዕ ሰብኣይ ኢሎ። ብቑዕ ሰብኣይ ኢሎ። ማቹርድ፣ እኹል ሰብኣይ፣ ማቹር ዝኾነ ሰብኣይ፣ ኣንደበቱ ዝሕሉ፣ ንኣምላኽ ዝጥዕም፣ ኣምላኽ ዝኸብረሉ፣ ክርስቶስ ኣታ እሙን ባርያ ዝብሎ እግዚኣብሔር ኣምላኽ ዝተመስገነ ይኹን። ንጸላይ ዕድል ዘይህብ፣ ከናፍሩ ዝሕሉ፣ ልሳኑ ዝሕሉ። መጽሓፍ ቅዱስ ከምኡ ኢሉ ኣሎ። በቃ ያዕቆብ ከምኡ ኢሉ ኣሎ። በቃ መርከብ ማዕረ ክንዲዚ ዓባይ ክነሳ ብንእሸይ ስካን ኢና እንታይ ንገብራ? ነቃንዓ ኢሉ። በታ ንእሸይ ነገር። ልሳን ድማ ናይ ህይወትና መዘውር ከም ዝኾነ ተዛሪቡ። ርኢኹም ኣለኹም? መርከብ ተሰቐልኩም ክንደይ ኢኹም? ኣነ እንደ ሻዕ ተሰቒለ ኣለኹ። ንእሽያ ዓብ ከሎ እታ መቕንዒታ፣ እታ መዘወሪታ ንእሽያ። ንሳ ናብ ዘበለቶ ተብል ትኸይድ። ልክዕ ከምኡ ድማ ህይወትና፣ ናይ ህይወትና መዘወርስ እንታይ እዩ? ኣንደበትና እዩ፣ መልሓስና እዩ፣ ከናፍርና እዩ። ናብ ዘበልናዮ ህይወትና ኩሉ ዝኸይድ፣ ናብ ዘበልናዮ ኣገልግሎትና ኩሉ ዝኸይድ፣ ናብ ዘበልናዮ ሓዳርና ኩሉ ዝኸይድ። ስለዚ ህይወት ክንዛረብ፣ ኣንደበትና ክንሕልዎ መጽሓፍ ቅዱስ ይነግረና ኣሎ። እግዚኣብሔር ኣምላኽ ዝተመስገነ ይኹን፣ ክብሪ ንጎይታ ይኹን። እስከ ሐዋርያ ጳውሎስ ብዛዕባ እዚ ነገር እዚ እንታይ ኢሉ፣ እንታይ ክንዛረብ ከም ዘለና ኣብ ኤፌሶን ምዕራፍ 4 ቁጽሪ 29 ከምዚ ኢሉ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ኤፌሶን ምዕራፍ 4 ቁጽሪ 29 ክዛረብ ከሎ ከምዚ ኢሉ ኣሎ። እቲ ንሰማዕቱ ንበረኸት ዝኸውን፣ ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ እንታይ ኣይኹን? ኣብ ኣፍኩም ኣሎ እኮ። ህይወትን ሞትን ኣብ ኣፍኩም ኣሎ፣ ግን ኣይተውፅዎ እዩ ዝብሎ። ኣይትዛረብዎ፣ ዕድል ኣይትሃብዎ፣ ፍቓድ ኣይትሃብዎ። እንታይ ክንዛረብ ከም ዘለናስ ኣብ መጽሓፍ ቅዱስ ክሊር ገይሩ ተዛሪብና ኣሎ። ቅድሚ ምዝራብና ክልተ ሳዕ ክንሓስብ፣ ክልተ ሳዕ ክንሓስብ። That's why ንምስማዕ ቅልጡፍ፣ ንምዝራብ ደንጓይ፣ ክልተ ሳዕ ክንሓስብ። ትዛረቦ ዘለኹ ሲ ንሰማዕቱ፣ ነቲ ዝሰምዓንስ ንበረኸት ይኸውን ድዩ? ንሰማዕቱ ንበረኸት ዝኸውን ኢሉ። ካልኣይ ድማ ይሃንጽ ድዩ ወይስ የፍርስ? ቃላትና፣ ልሳንና ክሃንጽ ይኽእል፣ ልሳንና ከፍርስ ይኽእል። ንምህናጽ ይኸውን ድዩ? ይሃንጽ ድዩ? ሰናይ ዘረባ ድዩ? መጽሓፍ ቅዱሳዊ ድዩ? ብቓል ኣምላኽ ተፈትሹ ሲ ይሓልፍ ድዩ? ንኣምላኽ ዘኽብር ድዩ? ምስ ቃል ኣምላኽ ዝሰማማዕ ድዩ? እዚ ተዛረቡ ኢሉ፣ ህይወት ተዛረቡ ማለት እዩ። እምበር ኢሉ፣ ዘይጠቅም ዘረባስ እንታይ ኣይኹን ኢሉ? ስለ ዘይጠቅም ዘረባ ድማ ኣሎ ማለት እዩ። ሞት ዝኾነ ነገር፣ ንሞት ምኽንያት ዝኸውን ነገር፣ ንጥፍኣት ምኽንያት ዝኸውን፣ ንመዐንቀፍ ምኽንያት ዝኸውን ኣሎ። ንሰይጣን ዕድል ዝህብ ነገር ኣሎ ማለት እዩ ብምዝራብ። እሱ ግን ካብ ኣፍኩም እንታይ ኣይኹን ኢሉ? ኣይውፃእ ኢሉ። ዘይጠቅም ቃል ኣሎ፣ ዘይሃንጽ ቃል ኣሎ፣ ሰናይ ዘይኮነ ቃል ኣሎ። ዘይጠቅም ቃል ካብ ኣፍኩም ኣይውፃእ። ዘይጠቅም ቃል ካብ ኣፍና ክወፅእ መጽሓፍ ቅዱስ ወይ ድማ ቃል እግዚኣብሔር ኣይፈቕደልናን እዩ። እግዚኣብሔር ኣምላኽ ዝተመስገነ ይኹን። መንፈስ ቅዱስ ዘጉሂ፣ መንፈስ ቅዱስ ኣይሕጎስን እዩ። እግዚኣብሔር ኣምላኽ ዝተመስገነ ይኹን። ዘይጠቅም ዘረባ ካብ ኣፍኩም ኣይውፃእ። እንታይ ደኣ ንሰማዕቱ ንበረኸት ዝኸውን፣ ንምህናጽ ዘድሊ ሰናይ ዘበለ ዘረባ እንታይ ግበሩ? ተዛረቡ ኢሉ። እግዚኣብሔር ኣምላኽ ዝተመስገነ ይኹን። እስኪ ንገዛእ ርእስና በዚ ቃል እዚ እስኪ ንርኣያ። እግዚኣብሔር ኣምላኽ ዝተመስገነ ይኹን። ኣንደበትና ከመይ እዩ ዘሎ? ኣንደበትናስ መን እዩ ዝጥቀመሉ ዘሎ? ኣንደበትናስ እንታይ እዩ ዝብል ዘሎ? ኣንደበትናስ ንመን እዩ ዘኽብር ዘሎ? ሓደ ሓደ ግዜ ኣይርድኣናን። ክንዛረብ ከለና ኣምላኽ ዘይሰምዓና ዘሎ ኮይኑ ይስምዓና። ካብ ሰባት ተሓቢእና ገለ እንተበልና፣ እቶም ሰባት እንተዘይሰምዑና እንተዘይረኣዩናን እግዚኣብሔር ዘይርእየና ዘይሰምዓና ዘሎ ኮይኑ ይስምዓና። ንእግዚኣብሔር ግን ኩሉ ነገር ቅሉዕ እዩ። እግዚኣብሔር ኣምላኽ ዝተመስገነ። ምንም ዝሕባእ ነገር የለን ኣብ ቅድሚ። ኩሉ ቅሉዕን ጋህ ዝበለን እዩ እምበር ማንም ካብኡ ክሕባእ ዝኽእል ፍጡር የልቦን ይብለና ናይ እግዚኣብሔር ቃል። እግዚኣብሔር ኣምላኽ ዝተመስገነ። ሰናይ ዘበለ ቃል ክንዛረብ ከለና፣ ንሰማዕቱ ንበረኸት ዝኸውን፣ ንምህናጽ ዘድሊ ዘበለ ቃል ክንዛረብ ከለና፣ ጎይታ ይሕጎስ፣ መንፈስ ቅዱስ ይሕጎስ። እግዚኣብሔር ኣምላኽ ዝተመስገነ። ዘይጠቅም ዘረባ ክንዛረብ ከለና መንፈስ ቅዱስ ይጉሂ። ተተዛረብናዮ ቃል ከዓ ዘሪእናዮ ጽባሕ ንጎ ዓብዩ ንዓና እንታይ ይገብረና? ህይወትና ኣፈክት ይገብሮ። እግዚኣብሔር ኣምላኽ ዝተመስገነ። ስለዚ ኣንደበትና ክንሕልዎ ኣለና። መጽሓፍ ቅዱስ ብለና ኣሎ፣ ሰማዕቱ ንበረኸት ዝኸውን፣ ንምህናጽ ዘድሊ ሰናይ ዘረባ ጥራሕ ተዛረቡ ይብለና ኣሎ። እግዚኣብሔር ኣምላኽ ዝተመስገነ ይኹን። እምበር ዘይጠቅም ዘረባ ካብ ኣፍኩም ኣይውፃእ። እግዚኣብሔር ኣምላኽ ዝተመስገነ ይኹን። ጎይታ የሱስ ክርስቶስ ኣብ ማቴዎስ 15 ክዛረብ ከሎ ከዓ እንታይ ኢሉ ኣሎ? ንሰብ ዘርክሶ ኢሉ፣ እቲ ናብ ኣፍ ዝኣቱ ኣይኮነን። ናብ ኣፍ ዝኣቱ ኣየርክሶን ኢሉ፣ ንብዘሎ መባልዕ ኣቢሉ ይወፅእ ኢሉ። ንሰብ ዘርክሶ ግን እንታይ ኢሉ? ካብ ኣፉ ዝወፅእ እዩ ዘርክሶ ኢሉ። እግዚኣብሔር ኣምላኽ ዝተመስገነ። ስለዚ ኢለኩም እየ ዓንቶይ፣ ርሑቕ ነገር ኣይኮነን። ህይወትና ሞት ዝኸውን ኣፈክት ዝገብረና፣ ህይወትና ዘርክሶ ዘበላሽወና ካልእ ኣይኮን። እንታይ ደኣ? ኣንደበትና እዩ። ካብ ኣፍ ዝወፅእ እዩ ንሰብ ዘርክሶ ኢሉ እምበር ናብ ኣፍ ዝኣቱ ኣይኮነን። ስለዚ ካብ ኣፍና ዝወፅእ ክንጥንቀቐሉ ከም ዘለና እዩ ናይ እግዚኣብሔር ቃል ዝነግረና። እግዚኣብሔር ኣምላኽ ዝተመስገነ። እንታይ እዩ ካብ ኣፍና ዝወፅእ ዘሎ? እንታይ እዩ ካብ ኣፍና ዝዝረብ ዘሎ? ካብ ኣፍ ዝወፅእ ቃል ኩሉ ንሰብ የርክሶ ኢልና ናይ እግዚኣብሔር ቃል። ንበረኸት ዝኸውን ቃል ዲና ንዛረብ ዘለና? ንዛረቦ ቃልሲ ንሰባት ሃንጽ ድዩ? ሰናይ ድዩ? መንፈስ ቅዱስ ሕጎሰሉ ድዩ? ሓንቲ መዓልቲ ኣብ ቅድሚ ኣምላኽ፣ ኣብ ቅድሚ ጎይታ ክንቀርብ ኢና። ኣብ ማቴዎስ 12 ካብ 33 ክሳዕ 37 ክንርኢ ከለና ድማ እንታይ ኢሉ ኣሎ? ኣብዚ ድማ ጎይታ የሱስ ክርስቶስ ነፍሲ ወከፍ ተዛረብኩሞ ዘበለ ቃል እንታይ ክትገብርዎ ኢኹም ኢሉ? ጸብጻብ ኣሎ። ጸብጻብ ክትብሉ ኢኹም ኢሉ። ኣብ ቅድሚ ጎይታ ጸብጻብ ክንበሉ ኢና። ኣብ ምድሪ ተዛረብና ኢና። ዘይጠቅም ዘበለ ቃል። ንምንታይ ከምዚ ተዛረብካ? ንምንታይ ከምዚ ኢልካ? ንምንታይ ኢኻ ከምዝን ከምዝን ዝበልካ ኢልና ሲ ጸብጻብ ንህበሉ ሲ ግዜ ክህሉ እዩ ይብለና ኣሎ። ነፍሲ ወከፍ ተዛረብኩሞ ቃል እንታይ ክትገብሩ ኢኹም? ጸብጻብ ክትብሉ ኢኹም ኢሉና። ኢየሱስ ክርስቶስ ጎይታ እዩ። ስለዚ ኣንደበትና ክንሕልዎ ኣለና፣ ኣንደበትና ክንጥንቀቐሉ ክንክእል ኣሎና። ከም ዝመጸ ሱቕ ኢልና ኣይንፈንዎ። ዝገርመኩም ኣብ ዘኍልቍ ምዕራፍ 12 ካብ ቁጽሪ 1 ክሳዕ 10 ኣከባቢ ዘሎ ሓደ ታሪኽ ኣሎ። ትፈልጡ ኢኹም ታሪኽ፣ ግዜ ክቁጥብ ኢለ ሱቕ ኢለ ዝዘብል ዘለኹ። ግዜ መታን ክዛረብ ተንደለዋ ግዜ ክዛረብ ኢለ። ኣብቲ ቦታ ንረኽቦ እንታይ እዩ እንድሕር ዳ ኢልና ብዛዕባ ሙሴ ይዛረብ። ሙሴ ናይ ኣምላኽ ሰብ፣ ኢትዮጵያዊ ሰበይቲ የእትዩ ይብለና። ድሓር ኣሮንን ሚርያም ኣሕዋቱ ሲ ብዛዕባኡ እንታይ ግበሩ ይብለና? ኣብ ልዕሊኡ ክዛረቡ ከለዉ ንርኢ። እንታይ እቲ መበገሲ እንታይ እዮም ኢሎም? ከመይ ኢሉ ኢትዮጵያዊ ሰበይቲ የእቱ ኢሎም ተዛሪቦም። ድሓር እዚኣ በይኖም ኮይኖም እዮም ተዛሪቦም፣ ጉይሮ ኣቢሎም፣ ድሓር ኣቢሎም ኣብ ቅድሚ ጉባኤ ገለ ምፅኦም እንታይ ኢሎሞ? ኣብቲ ውሽጦም ዘሎ ሞቲቭ ግን ካሊእ ነይሩ። ክኸስዎም ምስ በሉስ ድሓር እንታይ እዮም ተዛሪቦም? ሞሊቕዎም እቲ ሂድን ኣብ ውሽጦም ዘሎ እንታይ እዮም ኢሎሞ? ኣምላኽ ሲ ብሙሴ ጥራሕ ድዩ ዝዛረብ ኢሎም ተዛሪቦም። ድሕሪ እቲ ቃል እንታይ ይብለና? ነዚ ኩሉ ኣምላኽ ድማ እንታይ ገበሮ ብለና? ሰምዖ ይብለና። ይሰምዕ ነይሩ ኣምላኽ ነዚ ኩሉ። ኣምላኽ ድማ ሰምዖ። ዘይጠቅም ቃል ካብ ኣፎም ወፂኡ ኣምላኽ ሰሚዕዎ። ነቲ ዝዘርእዎ ክዓጽድዎ ከሎ ንርኢ። መበገሲት ናይቲ ነገር ሚርያም እያ ነይራ መስለን። ሚርያም ብለምጺ ተወቕዐት ይብለና ናይ እግዚኣብሔር ቃል። ሎሚ ኣብ ዘመንና ኣብ ዘለናዮ ግዜ ብሓድሽ ኪዳን ዝረአ ለምጺ የለን ክኸውን ይኽእል። መንፈሳዊ ለምጺ ግን መንፈሳዊ ዒንትና ተኸፊቱ እንድሕር ደኣ ርኢናዮ መንፈሳዊ ለምጺ ኣሎ። መንፈሳዊ ለምጺ ዝሕዘካ ብምንታይ እዩ? ዘይጠቅም ቃል ካብ ኣፍካ ብምውጻእ። ዘይጠቅም ቃል ካብ ኣፍካ ብምውጻእ፣ ዘይጠቅም ቃል ብምዝራብ። ኣሕዋተይ፣ ኣንደበትና ንሓልዎ። ኣንደበትና ንኣምላኽ ዘኽብር ጥራሕ፣ ክብሩን ምስጋንኡን ጥራሕ ነውሪ። እግዚኣብሔር ኣምላኽ ዝተመስገነ ይኹን። እቲ ንኣይ ዝፈጠርክዎ ህዝበይ ሲ ኢሉ፣ እቲ ንኣይ ዝደኮንክዎ ህዝበይ እንታይ ክገብር ኢሉ? ምስጋናይ ከዘንቱ እዩ። ሃሌሉያ። ንኣምላኽ ክብሪ ንሃቦ። እግዚኣብሔር ኣምላኽ ዝተመስገነ፣ ምስጋንኡ ነዘንቱ። እግዚኣብሔር ኣምላኽ ዝተመስገነ ይኹን። እዚ ክብል ከለኹ ሰብ ክጋገ ከሎ ጸዊዕና ጌግኡ ኣይንምከሮ ኣይኮንኩን ዝብል ዘለኹ። ፐርፈክት ሰብ የለን። ኣገልገልትኩም ጸዊዕኩም ዝተጋገይዎ ዝበደልዎ ነገር እንድሕር ዳ ኣሎ ጸዊዕኩም በይኖም ጌርኩም ደስ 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 እዚኣ ጽብቕቲ ኣይኮነትን፣ ከምዚኣ ጌርካ ኣላ፣ እዚኣ ዕርያ ክንመክር ክንዛረብ ንኽእል ኢና። ነገር ግን ሕሜት፣ ድፍረት፣ ክሲ ኣምላኽ ዝጸልኦ እዚ እዩ። ኩሉ ንገብሮ ሲ ንሰማዕቱ ንበረኸት፣ ንዑ ንበረኸት፣ ንምህናጽ፣ ንዑ ንምህናጽ ዝሃንጽ፣ ንህይወቱ ንመጻኢ ኣገልግሎቱ ዝሃንጽ ይኹን። ሰናይ ዘበለ ዝሃንጽ። እግዚኣብሔር ድማ ሰምዖ። ስለዚ እግዚኣብሔር ይሰምዖ እዩ ነፍሲ ወከፍ ንዛረቦ ቃል። ስለዚ እዩ ድማ ነፍሲ ወከፍ ኣብዚ ምድሪ ከለና እተዛረብኩሞ ዘይጠቅም ቃል ጸብጻብ ክትብሉ ኢኹም ኢልና ናይ እግዚኣብሔር ቃል። ጸብጻብ ንህበሉ ግዜ ኣሎ። ጸብጻብ ንህበሉ ግዜ ኣሎ። ከምኡ ይብል ኣሎ ናይ እግዚኣብሔር ቃል። ስለዚ ጸብጻብ ንህብ እንድሕር ደኣ ኮይንና ንዛረቦ ዘበለ ቃል ክንጥንቀቐሉ ኣለና። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ክብሪ ንጎይታ ይኹን። ብዘረባኻ ኢኻ እትጸድቕ፣ ብዘረባኻ ኢኻ ድማ እንታይ ትኸውን? እትኹነን ይብለና። ሓደ ሰብ ኣብ ትኽክል መንፈሳውነት እንድሕር ደኣ ኣሎ በዘራርብኡ ኢኻ ትፈልጦ። በዘራርብኡ ፍለጥ እዩ። ኣህዛብ ከማን ፈልጡኻ እዮም። ንጴጥሮስ ዝዝክርዎ ኢኹም። ኣብቲ ናይ መጨረሻ ግዜ ክርስቶስ ንመስቀል ኣሕሊፎም ክወሃብ ዝነበረሉ ግዜ፣ ኣብቲ ናይ መጨረሻ ግዜ እታ ሞግዚት ወይ ድማ እታ ገረድ መፅያ እንታይ ኢላቶ? "ስኻ ምስ ክርስቶስ ነርካ ኢኻ" ኢላ። "ዋይ ነበርኩ ናት ሰበይቲ ይፈልጦን እየ" ኢልዋ። "ኖ ነርካ ኢኻ" ኢላቶ። ብምንታይ ኢላቶ? "በዘራርባኻ እንታይ ትኸውን ኣለኻ? በዘራርባኻ ከማን ትፍለጥ ኣለኻ፣ ምስኡ ነርካ ኢኻ" ኢላቶ። "ኣይነበርኩን" ኢሉ ክሒዱ። በዘራርባና ንፍለጥ ኢና። ልክዕ ካብቲ መስመር፣ ካብ ትኽክል መስመር እንድሕር ዳ ወፂ ሰብ ኣዘራርቡ እንታይ ይኸውን መሲልኩም? ናብ ሃተውተው እዩ ዝኣቱ። ጳውሎስ ምሽ ቆም ኢሎ? ናብ ምንታይ ኣትዮም ኢሎም? ናይ እምነት መርከቦም ተሰቢራቶም። ናብ ምንታይ ኣትዮም ኢሎም? ናብ ዘረባ ሃተውተው ኣትዮም ኢሉ። ሃተውተው ኢኻ ትብል፣ ትዛረቦም ኣይትፈልጥን እያ። ካብቲ መስመር፣ ካብ ትኽክል መስመር ክንወፅእ ከለና ኣዘራርባና ሃተውተው እዩ ዝኸውን፣ ዘይጠቅም እዩ ዝኸውን፣ ንሰብ ዘይሃንፅ፣ ንሰማዕቱ ንበረኸት ዘይከውን እዩ ዝኸውን። ሎሚ ኣንደበትና ክንሕልዎ ጎይታ ይደልየና ኣሎ። እግዚኣብሔር ኣምላኽ ዝተመስገነ ይኹን። ኣንደበትና ክንሕልዎ ጎይታ ይደልየና ኣሎ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ገለገለ ነጥብታት ክዛረብ እየ። ገለ ኣርባዕተ ነጥብታት ብዛዕባ ኣንደበትና ክንፈልጦ ዘለና ነገር፣ ገለ ኣርባዕተ ነጥብታት ክዛረብ እየ እሞ ክውድእ። እግዚኣብሔር ኣምላኽ ዝተመስገነ ይኹን። ብዛዕባ ኣንደበትና ክንፈልጦ ዘለና ኣርባዕተ ነጥብታት ክዛረብ እየ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ቀዳማይ፣ ኣንደበትና ናይ እግዚኣብሔር ህያብ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣሜን ክሰምዕ። ኣንደበትና ናይ እግዚኣብሔር ህያብ እዩ። ከም ጠቐንቶይ ዝበልኩኹም ኣብ ምድሪ ኣንደበት ወይ ድማ ቃል ክዛረብ ቃል ዝተዋህቦ ዘለዎ ሰብ እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣንደበትና ናህና ኣይኮነን፣ ናይ ኣምላኽ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣንደበትና ናትና ኣይኮነን። እቲ ንኣይ ዝደኮንክዎ ኢሉ፣ እቲ ንኣይ ኢለ ዝደኮንክዎ ዝስራሕክዎ ህዝቢ እንታይ ክገብረኒ ኢሉ? ምስጋና እዩ ከዘንቱ። ስለዚ ኣምላኽ እዘን ከናፍር እዚአን ወይ ድማ ዝኣፍ ዝፈጠራስ እንታይ ክትገብር እያ? ምስጋናኡ መታን ከተዘንቱ እዩ። ዕቤቱ መታን ከተውሪ እዩ። ንዑ ኢሉ እዩ ፈጢርዋ። ኣንደበትና ናይ እግዚኣብሔር እዩ፣ ናትና ኣይኮነን። ክብሪ ንጎይታ ይኹን። ቀዳማይ ክንፈልጦ ዘለና ነገር ኣንደበትና ናትና ኣይኮነን። ኣንደበትና ናይ እግዚኣብሔር ህያብ እዩ። እግዚኣብሔር ኣምላኽ ዝተመስገነ ይኹን። እስኪ ሉቃስ ምዕራፍ 21፣ ሉቃስ ምዕራፍ 21 ቁፅሪ 15 ከምዚ ይብል። ሉቃስ 21 ቁፅሪ 15 ከምዚ ይብል። ጎይታ የሱስ ክርስቶስ እዩ ዝዛረብ ዘሎ። ከምዚ ኢሉ፣ "ኣነ ንኹሎም መከራኽርትኹም ምቅዋሙን ምምጓቱን ዘይከኣሎም ኣፍን ጥበብን ክህበኩም እየ። ስለዚ ከመይ ከም እትመልሱ ቅድም ከይትሓልዩ ኣብ ልብኹም ኣንብርዎ" ኢሉ። እግዚኣብሔር ኣምላኽ ዝተመስገነ ይኹን። እንታይ እዩ ዝብል ዘሎ? ንኹሎም መከራኽርትኹም ምቅዋሙን ምምጓቱን ዘይከኣሎም እንታይ ክህበኩም እየ ኢሉ? ኣፍ ክህበኩም እየ ይብል ኣሎ። ስለዚ ኣፍ ዝሃበና እግዚኣብሔር እዩ። ንኹሎም መከራኽርትኹም ምቅዋሙን ምምጓቱን ዘይከኣሎ ኣፍን ጥበብን ክህበኩም እየ ኢሉ። ነቶም ዝከራኸርኹም፣ ነቶም ዝማጎትኹም ክረትዕሉ ወይ ድማ ክከራኸሉ ዘይክእል እንታይ ክህበኩም እየ? ኣፍ ክህበኩም። ስለዚ ኣፍ ዝሃበና እግዚኣብሔር እዩ፣ ናቱ እዩ። ስለዚ ንኽብሩ ጥራሕ ክንጥቀመሉ ክንክእል ኣሎና። ንዑ ዘኽብር ዘበለ ነገር ጥራሕ ክንዛረበሉ ክንክእል ኣሎና። ናትና ኣይኮነን፣ ናቱ እዩ። ኣፍ ክህበኩም እየ ኢሉ። ማንም ክከራኸረሉ ዘይክእል፣ ክማጎተሉ ዘይክእል ኣፍ ክህበኩም እየ ኢሉ። ከናፍር ክህበኩም እየ፣ ተጠቐሙሉ። ስለዚ ኣፍና ናትና ኣይኮነን፣ ኣንደበትና ናይ እግዚኣብሔር እዩ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ክብሪ ንጎይታ ይኹን። መዝሙር 149፣ መዝሙር 149 ዳዊት ከምዚ ኢሉ ኣሎ። መዝሙር 149:2፣ ይቕሬታ፣ 6። ንሳቶም ኣብ ኣህዛብ ሕነ ንምፍዳይ፣ ህዝብታት ከኣ ንምቕጻዕ፣ ነገስታቶም ብሰንሰለት፣ ንኽቡራቶም ብመቑሕ ሓጺን ንምእሳር፣ ነቲ ጽሑፍ ፍርዲ ኣብኣቶም ክፍጽምዎስ፣ ምስጋና እግዚኣብሔር ኣብ ጎረሮኦም፣ ክልተ ዝኣፉ ሰይፊ እውን፣ ኣብ ምንታይ ይኹን? ኣብ ኢዶም ይኹን። እዚ ንኹሎም ቅዱሳኑ እንታይ ኢሉ? ክብሪ ኢሉ። ሃሌሉያ። ክብሪ እዩ። ሃሌሉያ። ንኹሎም ቅዱሳን ክብሪ እዩ። እንታይ? ምስጋና እግዚኣብሔር ኣብ ጎረሮና ክህሉ እግዚኣብሔር ኣምላኽ ዝተመስገነ ይኹን። ኣብ ጎረሮና፣ ኣብ ከናፍርና ኩሉ ግዜ ሲ ምስጋና እግዚኣብሔር ክህሉ። ከናፍርና ኩሉ ግዜ ነቲ ዝፈጠሮ ኣምላኽ ንዑ ክውድስ፣ ንዑ ከመስግን ጥራሕ እግዚኣብሔር ኣምላኽ ዝተመስገነ ይኹን። ናይ ኩሎም ቅዱሳን ክብሪ እዩ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ክብሪ ንጎይታ ይኹን። ስለዚ ቀዳማይ እንታይ እዩ እንድሕር ዳ ኢልና፣ ኣንደበትና ናይ እግዚኣብሔር እዩ። እግዚኣብሔር ኣምላኽ ዝተመስገነ ይኹን። ካልኣይ ነጥቢ፣ እቲ ንዛረቦ ቃል ይገዝኣና እዩ። እቲ ንዛረቦ ቃል ይገዝኣና እዩ። ኣብ ህይወትና ተጽዕኖ ኣለዎ። ኣብ ህይወትና ዘምጽኦ ተጽዕኖ ኣሎ። ንዛረቦ ቃል ይገዝኣና እዩ። እግዚኣብሔር ኣምላኽ ዝተመስገነ ይኹን። ወይ ንህይወት ወይ ንሞት፣ ወይ ንበረኸት ወይ ንመርገም ኣብ ህይወትና ዘምጽኦ ተጽዕኖ ኣሎ። እግዚኣብሔር ኣምላኽ ዝተመስገነ ይኹን። እቲ ንዛረቦ ቃል ይገዝኣና እዩ። መጽሓፍ ቅዱስ ክዛረብ ከሎ ምሳሌ እንታይ ኣሎ? ምዕራፍ 6 ቁጽሪ 1፣ ብቓላት ኣፍካ ተትሓዝካ፣ ብቓላት ኣፍካ ኸ እንታይ ኮንካ? ተፈንጠርካ። ከማን እንድያ ትብል እታ ቃል? ብቓላት ኣፍካ ተትሓዝካ፣ ብቓላት ኣፍካ ድማ ተዛሪብካ ኢኻ። ኣብ ህይወትካ ዝመጽእ ዘሎ ጽቡቕ ድዩ ሕማቕ፣ በረኸት ድዩ መርገም፣ ህይወት ድዩ ሞትሲ፣ ብቓላት ኣፍካ እዩ። ብቓላት ኣፍካ ኢኻ ተታሒዝካ ዘለኻ። ኣብ ህይወትና ዘምጽኦ ተጽዕኖ ኣሎ። እንዛረቦ ቃል ይገዝኣና እዩ። ኣብ ህይወትና ዘምጽኦ ነገር ኣለዎ። እግዚኣብሔር ኣምላኽ ዝተመስገነ። ብቓላት ኣፍካ ተትሓዝካ፣ ተዘይትዛረብ ምንም ኣይምተትሓዝካን ነርካ። ተዘይትዛረብ ምንም ኣይምተፈንጠርካን ነርካ። ብቓላት ኣፍካ እዩ። ኣብቲ መንፈሳዊ ዓለም ኢለኩም ቃል፣ ፕሪንሲፕል፣ ነገር ኩሉ ዝሰርሕ ብቓል እዩ። መጽሓፍ ቅዱስ ዝዛረብ ከሎ፣ ኣቱም ንድምፂ ቃሉ ትእዘዙ፣ እንታይ? መላእኽቱ፣ ከምኡ እንዲ ዝብል፣ ዕብራውያን ምሽ ከምኡ ብል? ንድምፂ ቃሉ ትእዘዙ መላእኽቱ ይብለና። እግዚኣብሔር ኣምላኽ ዝተመስገነ ይኹን። That's why ኣይለመንኩምን ኣይረኸብኩምን ይብለና። ኣይተዛረብኩምን ኣይጸለኹምን ኣይኮነልኩምን ይብለና። እግዚኣብሔር ኣምላኽ ዝተመስገነ ይኹን። ድሕር ዳ ህይወት ተዛሪብካ ህይወት ክመጽእ፣ ህይወት ክትዓጽድ ኢኻ። ድሕር ዳ ሞት ዘሪእካ ድማ ሞት ክትዓጽድ ኢኻ። ብቓላት ኣፍካ ኢኻ ተታሒዝካ፣ ብቓላት ኣፍካ ድማ ተፈንጢርካ ይብለና። ስለዚ እንዛረቦ ቃል ኣብ ህይወትና ዘምጽኦ ተጽዕኖ ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ዘኍልቍ ምዕራፍ 14 ዝዝክርዎ ኢኹም። እስራኤላውያን ከነኣን ክስልዩ ምስ መጹ ድሓር እንታይ እዮም ኢሎም? ኣብ ቅድሚኦም ከም ምንታይ ነበርና ኢሎም? ከም ኣንበጣ ነበርና ኢሎም። ከም ኣንበጣ ነበርና። ኣይንኽእላ ኢና። ኣብ ቅድሚኦም ሲ ከም ኣንበጣ ነበርና ኢሎም። ኣይንኣትዋ ኢና ኢሎም። ድሓር እግዚኣብሔር ክምልስ ከሎ እንታይ ኢሎም? ከምቲ ተዛረብኩምዎ እዩ ዝብል። ከምቲ ተዛረብኩምዎ፣ ከምቲ ዝበልኩምዎ። ብቓላት ኣፍኩም ተትሒዝኩም፣ ብቓላት ኣፍኩም ተፈንጢርኩም፣ ቃላት ኣፍካ እዩ ዘስሕዘካ፣ ቃላት ኣፍካ እዩ ዝፈንጥረካ። ስለዚ ንገዝኣና እዩ ንዛረቦ ቃል። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሳልሳይ ነጥቢ ክኸይድ እየ። ሳልሳይ ነጥቢ፣ ኣንደበትና እንተዘይሓሊና ንዲያብሎስ መኽሰሲ ዕድል ንህቦ። ኣንደበትና እንድሕር ዳ ዘይሓሊና ንዲያብሎስ ስፍራ ንህቦ። ኣንደበትካ ምስ ዘይትሕሉ፣ ኣንደበትካ ወይ ድማ ኣንደበትካ ምስ ዘይትጥንቀቐሉ፣ ከም ዝመጸልካ ድላይካ ምስ ትዛረብ፣ ዲያብሎስ ኣብ ህይወትካ ኣታክ ክገብር፣ ኣብ ህይወትካ ኣፍ ደገ ትኸፍተሉ። ክርስቶስ ምስ ተቐበልና ብደም የሱስ ተሸፊንና ብመንፈሱ በቃ we are secured። ግን ዘይጠቅም ቃል ምስ እንዛረብ፣ ኣንደበትና ምስ እንኸፍት፣ ንዲያብሎስ ማዕጾ ንኸፍተሉ። ኣብ ህይወትካ ኣታክ ክገብረካ፣ ኣብ ህይወትካ መገድ፣ ኣብ ህይወትካ ኣታክ ክገብር፣ ናብ ህይወትካ ንኽመጽእ ኣፍ ደገ እዩ ዝኸፍት። ንዛረቦ ቃል፣ በቲ ንዛረቦ ቃል፣ እንድሕር ደኣ ንዛረቦ ቃል ደይተጠንቂቕናሉ፣ ዲያብሎስ ስፍራ ይረክብ፣ ኣክሰስ ይረክብ። ተዘይኮነ ኣክሰስ ኣይረክብን እዩ። በቲ ንዛረቦ ቃል። ንኣብነት ክርስቶስ ተቐበል ኢልካ ኣይደሊን እየ፣ ሰይጣን ሕሸኒ እንድሕር ዳ ኢሉ፣ ንዑ ይሕሸኒ ኢሉ እንድሕር ዳ ተዛሪቡ፣ that's his choice። ሰይጣን ክመጽኦ ናይ ግድን እዩ። ቢኮዝ ኣላው ገይርዎ እዩ፣ ፈቒድሉ እዩ፣ ኣክሰስ ሂብዎ እዩ፣ ማዕጾ ከፊትሉ እዩ። ዋላ ክርስቶስ መጺኡ ምንም ነገር ክገብር ኣይክእልን እዩ። ኣብ ፈቓድካ ምንም ዝኣትዎ ነገር የለን። ሌጋል ራይት ይህልዎ ማለት እዩ ሰይጣን ንህይወትካ ዲስትሮይ ክገብር። ሌጋል ራይት ይረክብ። This is spiritual principle እዩ። እንዛረቦ ቃል ባዕልና ኢና ኣፍ ደገ ንኸፍተሉ፣ ባዕልና ኢና ንሰይጣን ኣፍ ደገ ንኸፍት። ንዛረቦ ቃል ምስ ዘይንሕልዎ። እስኪ ሓንቲ ቃል ክንርኢ ኢና። እግዚኣብሔር ኣምላኽ ዝተመስገነ ይኹን። ዓንቶይ ቁሩብ ርኢና ነርና። ሃዋርያ ጳውሎስ ዝበሎ ኤፌሶን ምዕራፍ 4፣ ኤፌሶን 4 ቁጽሪ 27 ከምኡውን 29 ክንርኢ ኢና። እቲ ጽሑፍ እንድሕር ዳ ርኢናዮ ልዕል ኢለ ከንብቦ እየ፣ መታን ክርዳእና እንታይ ይዛረብ ከም ዘሎ ካብ 25። ስለዚ ኸዓ ንሓሶት ንየው በልዎ። ንምንታይ? ሓሶት ዘይጠቅም ቃል፣ ዘይሃንጽ ቃል፣ ሰማዕቱ ንበረኸት ዘይከውን ሓሶት፣ ሕሜት ንየው በልዎ። ኖን ክትዛረቦ ዋላ ሰብ ተምጺልካ ጓሓፍ ሒዝልካ ዝመጽእ ንየው በሎ። ከርክሰካ እዩ ህይወትካ። በቃ ቃል እንድዩ እንድሕር ሰሚዕካ ከተሰላስሎ ኢኻ፣ ጽባሕ ንግሆ ክትብሎ ኢኻ፣ ትዛረቦ ኢኻ። ንየው በሎ፣ ንሓሶት ንየው በልዎ ኢሉ። ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ። ሉክ፣ ብዛዕባ ምዝራብ፣ ሓሶት ምዝራብን ሓቂ ምዝራብን እዩ ዝዛረብ ዘሎ። ብዛዕባ ምዝራብ እዩ ዝዛረብ ዘሎ። ድሓር እንታይ ኢሉ? ኮርዩ። ሕጂ ምስኡ እተተሓሓዘ እዩ፣ ምኹራይን ዘይምኹራይን። ምስቲ ምዝራብ ኣተሓሕዝዎ። ኮርዩ፣ ሓጢኣት ከኣ ኣይትግበሩ፣ ኣብቲ ኩራኹም ጸሓይ ኣይትዕረብኩም ክብል ጸኒሑ፣ ድሓር እንታይ ኢሉ? እዚ እንድሕር ደኣ ኮይኑ፣ ንዲያብሎስ ከኣ እንታይ ኣይትግበርዎ ኢሉ? ብምንታይ ኢና ስፍራ ክንቦ? ኣማኑኤል ቤተ ክርስቲያን ሓንቲ ሩም ከተዳልውሉ ብቲ ኣይከውን እዩ። ሩም ኣይኮነን ደሊ፣ ህይወትና ቤት እዩ። ሓቀይ? ንዲያብሎስ ዕድል ኣይትሃብዎ፣ ስፍራ ኣይትሃብዎ። ብምንታይ ኢኻ ስፍራ ትህቦ? ሓሶት ብምዝራብ፣ ዘይጠቅም ቃል ብምዝራብ፣ ብምኹራይ ንዲያብሎስ ስፍራ ኣይትሃብዎ፣ ኣክሰስ ኣይትሃብዎ ኣብ ህይወትኩም። ድሕር ደኣ ሂብኩሞ ሌጋል ራይት እዩ ረኺቡ፣ ሌጋል ራይት። ማዕጾ በቃ ኣፍ ደገ ተኸፊትሉ እዩ፣ ክኣቱ ክእል እዩ። ዋላ ኣማኒ ኹን፣ ዋላ ድላይካ ተኣምራት ግበር፣ ዋላ ድላይካ ቃል እግዚኣብሔር ፍለጥ። If you give him access፣ ኣክሰስ ተሂብካዮ፣ ንዲያብሎስ ከኣ ስፍራ ኣይትሃብዎ ኢሉ። ስለዚ ስፍራ ንህቦ ንሕና ኢና፣ ስፍራ ዘይንህቦ ድማ ንሕና ኢና። ብምንታይ? ኣንደበትና ብምሕላውን ብዘይምሕላውን። ኣንደበትና ምስ እንሕሉ ዲያብሎስ ስፍራ ኣይረክብን እዩ። ኣንደበትና ምስ ዘይንሕሉ ግን ዲያብሎስ ሽዑ ስፍራ ይረክብ። ዲያብሎስ ከኣ ሚሽኑ ፍልጥ እያ። እንታይ ክገብር? ክሓርድ፣ ክሰርቕ፣ ክሓርድ፣ ዲስትሮይ ክገብር፣ ከጥፍእ ማለት እዩ። ዝረኸቦ ኩሉ። ንዲያብሎስ ከኣ ስፍራ ኣይትሃቦ። ድሕሪኡ ቁጽሪ 29 ክዘልየ እንታይ ኢሉ? ኣስተውዕሉ ብዛዕባ ምንታይ ከም ዝዛረብ ዘሎ። እቲ ንሰማዕቱ ንበረኸት ዝኸውን ኢሉ ተዓንቶ እዩ ዝረኣናዮ። ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውጻእ ኢሉ። ዘይጠቅም ዘረባ ክትዛረቡ ከለኹም ዲያብሎስ ዕድል ትህቦ ኣለኹም፣ ስፍራ ትህቦ ኣለኹም። ስለዚ ንሰማዕቱ ንበረኸት ዝኸውን ንምህናጽ ዘድሊ ሰናይ ዘረባ ጥራሕ ተዛረቡ። ዲያብሎስ ስፍራ ኣይትሃቦ። ዘይጠቅም ቃል ካብ ኣፍኩም ኣይውጻእ። ኣሜን። ራብዐይቲ ቅልጥፍ ኢለ እዛረበ እሞ ክውድእ፣ እግዚኣብሔር ኣምላኽ ዝተመስገነ ይኹን። ኣብ መወዳእታ ራብዐይቲ ነጥቢ ሓንቲ ክዛረብ እየ። ኣንደበትና እንተዘይሓሊናዮ ኣሕዋት፣ ኣንደበትና እንተዘይሓሊናዮ ኣምልኾና ከንቱ እዩ። ኣንደበትና እንድሕር ደኣ ዘይሓሊናዮ ስብከትና ከንቱ እዩ። መዝሙርና ከንቱ እዩ። ኣብዚ ድላይካ ዝዘመርካዮ፣ ድላይክ ዝዘመርክዮ፣ ድላይካ ዝሰበኽካዮ፣ ድላይክ ዝሰበኽክዮ፣ ድላይካ ዘገልገልካዮ፣ ሚራክል ተኣምራት ዝገበርካዮ፣ ድላይካ ዘበልካዮ ኩሉ ነገር ከንቱ እዩ። ኣንደበትካ ተዘይሓሊኻ። ኢየሱስ ክርስቶስ ጎይታ እዩ። እስኪ መጽሓፍ ቅዱስ ያዕቆብ ምዕራፍ 1:26 ክንርኢ ኢና። ከምኡውን ያዕቆብ 3:9ን 10ን ክንርኢ ኢና፣ ክንውድእ ኢና ሽዑ። ያዕቆብ 1:26 ከምዚ ትብል፣ ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጉም እንተሎ፣ ሉክ፣ ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጉም፣ ኣንደበቱ ዘይሕሉ፣ ከም ድመጸሉ ድላዩ ዝዛረብ፣ ኣፉ ዘይሕሉ ወይ ድማ ልሳኑ ዘይለጉም እንተሎ፣ ንኣምላኽ ዘምልኽ ከም ዘሎ እንተመሰሎ፣ ኣምልኾኡ እንታይ ኢሉ? ከንቱ እዩ። በዚ ሃኒጽካ በዚ ተፍርሶ ኣለኻ ማለት እዩ። በዚ ህንጽ ዝጸናሕካዮ ዘፍርስ ንዲያብሎስ ስፍራ ትኸፍቶ ኣለኻ፣ መጺኡ ከፍርሶ እዩ፣ ከፍርሶ፣ ህይወትካም ከፍርሶ እዩ። ኣንደበትና እንድሕር ደኣ ዘይሓሊናያስ ኣምልኾና ኩሉ ከንቱ ይብለና ኣሎ ናይ እግዚኣብሔር ቃል። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ያዕቆብ 3:9ን 10ን ኣንብብዋ። እግዚኣብሔር ኣምላኽ ዝተመስገነ ይኹን። ግዜ ስለ ዝኸደኒ። ስለዚ እንታይ እየ ክብል ደልየ? ኣንደበትና ናይ እግዚኣብሔር እዩ። ካልኣይ ቃል፣ እቲ ንዛረቦ ቃል ኣብ ህይወትና ዘምጽኦ ተጽዕኖ ኣሎ፣ ይገዝኣና እዩ። ሳልሳይ፣ ኣንደበትና እንድሕር ደኣ ዘይሓሊና ንዲያብሎስ ስፍራ ንህቦ ወይ ድማ ዕድል ንህቦ። ራብዓይ ነጥቢ ድማ፣ ኣንደበትና እንተ ዘይሓሊናዮ ኣምልኾና፣ ኣገልግሎትና፣ ኩሉ ነገርና ከንቱ እዩ። ንጸሊ። ሃሌሉያ። እስኪ ብዛዕባ ኣንደበትና እንዳሓሰብና ክንጽሊ ኢና። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ዘሸግረና ነገር እንድሕር ኣሎ፣ እስኪ ጸጋ ኣምላኽ ንኹሉ ዘኽእል ናይ እግዚኣብሔር መንፈስ፣ ከምቲ ንኢሳያስ ኣብቲ መሰውኢ ጉጤት ሓዊ ገይሩ ልሳኑ ዝተንከየ፣ እስኪ እግዚኣብሔር ልሳንና ክትንክፎ። ሃሌሉያ። ልሳንና ክቕድሶ። ሃሌሉያ። ኣዘራርባና ክጥዒ፣ ክልወጥ፣ ክሕደስ። ሃሌሉያ። ንሰማዕቱ ንበረኸት ዝኸውን፣ ንምህናጽ ዘድሊ፣ ሰናይ ዘበለ ጥራሕ ክንዛረብ፣ ዘይጠቅም ዘበለ ቃል ድማ ካብ ኣፍና ከይወጽእ። እስኪ ከናፍረይ ቀድሶ ንበሎ። ሃሌሉያ። ጎይታ ነመስግነካ ኣሎና። ብጎይታ ብኢየሱስ ክርስቶስ ስም በዚ ሰዓት እዚ ብቅድሜኻ ንጽሊ። እግዚኣብሔር፣ ንዛረቦ ቃል ኣንደበትና ኩሉ ጎይታ ንስኻ ትኸብረሉ ጥራሕ ክኸውን፣ ኣንደበትና ክትቅድሶ እግዚኣብሔር ኣምላኽ እጽሊ ኣለኹ ብጎይታ ብኢየሱስ ክርስቶስ። ናይ ነፍሲ ወከፍና ኣንደበት ልሳን ንስኻ ክትቅድስ እጽሊ ኣለኹ። ዘረባና ክንሕልዎ እግዚኣብሔር፣ ንሰማዕቱ ንበረኸት ዝኸውን ጥራሕ ክንዛረብ፣ ንዲያብሎስ ስፍራ ከይንህቦ እግዚኣብሔር ኣምላኸ፣ ብጎይታ ብኢየሱስ ክርስቶስ ስም ጸለኹ። እግዚኣብሔር ኣቦ፣ ስለይን ስለ ኣሕዋተይን እጽሊ ኣለኹ። ኖ እግዚኣብሔር ኣምላኸ፣ ኣንደበትና ክንገዝእ፣ ክንገትእ እግዚኣብሔር፣ ክንቆጻጸር ክከኣለና እግዚኣብሔር ኣምላኸ፣ ጸጋኻ እግዚኣብሔር ከተዕዝዝ ኣብ ልዕሌና ጎይታ እጽሊ ኣለኹ። ኣቦ ብነገር ኩሉ ተባረኽ፣ ክብሪ በካ ኣለኹ ብስም የሱስ።